راديو إيرنا راديو إيرنا معلتوي بأوقات إيرترا كاب ساعة 12 دحرقة رجميرو أب نايل سات 11:6 ميجا هرز بولاريزيشن فيرتيكال كمون بحصير معبل أب 25 متر بان دقيفنا راديو إيرنا كاب كتما باريس زم محلالف بإيرتراويان غازيتنياتات زدالو ناتس راديو عزوز سلامتنا تقبلوا زخبركم سمعتنا نالوم قدام 9 حملة فنونا يفلم الله أبز السمون زتفنو زيناتات وشت هاجرن وطعن كمون كوزة حيزنا لكم أبسعتنا ترخيبنا لنا كتكتاتو لنا بخبرنا عدم مس راديو إيرنايكم زلكم زخبركم سمعتنا ازي سومناوي فتصاميتاتيو أبناي سنبت فتصاميتات حدا كابتوم ما بإرترا عدناتات زكايدو زلو تكالات ألفا كوربوريشن ناي موداتا وصيت مهرتو كرئي كم زجمرا فليتو إذا تكالاب زوتصو مغلطي أبدوباو معراب إرترا زركب بروجيكت كركاشا ناي ورك عدنا نمكيار كابزو مدبو ناي 19 كوعتا قودا قدي أبور حقنبوت مززامو أغديمو فليتيو كابز ناي ورك كوعتا زوباتات أب 3 سبوتاتات ناي شوعته 10 متروتات أعقابي وصيت رغيبولو كمزلو ألفا كوربوريشن ناملكيتوم أبز حلفة كلتا عمتات اتتكال أبكال 3 سبوتاتات إيرتراون أفناو مصنعة كايدو تسفا ذهب وصيت رغيبو كمزلو فليتو أبز بروجيكت زي ألفا كوربوريشن ناي 13 مليون دولار وفر كايدو لو 135 كيلومتر كابس مرار حق زركب زي بروجيكت أب 1910 إيطالياويان غزاتي ورك يكعدنو لو جميرم من برم يفلات دبوي مسحاب سودان إثيوبيا نابزل على وطري أبزركبو لؤوان وتهدراو منغس السودان نت مسحاب أهقراو ملكع كتحزو فتينو كبل منغس إثيوبيا كسيسو مغتل قدامي منستر إثيوبيا دمك مكونن أب هاجرون زركبو امباسادرات بعلت 3 سنة بزهبو مبري نتي بحيلتات تግራይ ዝተኻየደ شرحي ዝበሎ ፍጻሜ መንግስቲ ሱዳን ናይ ገዛ ርእሱ ውሽጣዊ ጸገማት መሸፈኒ ይጥቀመሉ ክብል ከሲሱ ሰራዊት ኢትዮጵያ 7 ወተሃደራተይ ረሽኑ በመባል መንግስቲ ሱዳን ሕናኦም ንምፍዳይ ናይ ከቢድ ብረት መጥቃዕቲ ክካየድ ምጅማሩ ኣቐዲሙ ተገሊጹ እዩ እንተኾነ ፌደራላዊ መንግስቲ ኢትዮጵያ ነቲ ፍጻሜ ዘሕዝን ኢሉ እኳ እንተገለጾ ኣብቲ ዞባ ብዝንቀሳቐሱ ዕጡቓት ምልሻ ዳ እምበር ሰራዊት መንግስቲ ኣይፈጸምዎን ክብል እዩ ምላሽ ይብሉ መንግስቲ ሱዳን ሽምግልና ኢጋድን ሕብረት ኣፍሪቃን ሰጊሩ ብቐጥታ ናብ ውድብ ሕቡራት ሃገራት ክስ ምቕራቡ ካብቲ ገጢምዎ ዘሎ ህዝባዊ ተቃውሞ ንምግልጋል ኣቓልቦ ህዝቢ ንምጥምዛዝ ከም መመሳመሲ ይጥቀመሉ ክብል እዩ ምክትል ቀዳማይ ሚኒስተር ደመቀ መኮነን ዝገልጽ ውድብ ሕቡራት ሃገራት ዝርከቦም ዞባውያንን ኣህጉራውያንን ትካላትን መንግስታትን ክልቲኦም ወገናት ናብ ኩናት ዘምርሕ ተጻቦታት ካብ ምግባር ክቁጠቡን ጉዳዮም ብልዝብ ክፈትሑን ምሕጽንታ ኣቕሪቦም እዮም ብዘይካዚ ብሓድሽ መልክዕ ጀሚሩ ዘሎ ደባዊ ግጭት ኢትዮጵያን ሱዳንን ብጉዳይቲ ኢትዮጵያ ተሃንጾ ዘላ ሃይድሮ ኤሌክትሪክ ጸዓት እውን ክልቲአን ሃገራት ዘይተፈትሐ ጉዳይ ከም ዘለወን ይፍለጥ ፖሊስ ኬንያ በቅትለት ሓደ ቻይናዊ ዜጋ ዝተጠርጠሩ 4 ውልቀ ሰባት ናብ ምሕዳር ፖሊስ ኢትዮጵያ ከም ዘረከበ ማዕከናት ዜናታ ሃገር ሓቢረን እቶም 4 ክሱሳት እውን ምስቲ ግዳይ ዜጋታት ሓንቲ ሃገር ማለት ቻይናውያን እዮም እዞም በቅትለት መሳርሕቶም ተኸሲሶም ዘለዉ ቻይናውያን ኣብ አዲስ አበባ ኣብ ሓደ ቤት መግቢ ነቲ ገበን ምስ ፈጸምዎ ብኡ ንብኡ ናብ ኬንያ ከም ዝሰገሩ እቲ ቀሪብሎም ዘሎ ክሲ ዝሕበር ገበን ንመቆጻጸር ሓይልታት ፖሊስ ኬንያን ኢትዮጵያን ብሓባር ክሰርሑ ኣብ ወርሒ ለካቲት 2022 ስምምዕ ምኽታሞም ዝዝከር እዩ ኣብ ዝተፈላለዩ ሃገራት ኣፍሪቃ ኣብ ስራሕ ተዋፊሮም ዘለዉ ዜጋታት ቻይና ዝተፈላለዩ ገበናት ዓሌትነትን ኣፈላላይን ዝብሉ ክስታት ካብ ግዜ ናብ ግዜ ክቐርበሎም ጸኒሑ እዩ ብፍላይ ኣብ ኬንያ ዝርከቡ ቻይናውያን ናብ ፖሊስ ዝቐርበሎም ክስታት ብምብዝሑ ኣብቲ ሃገር ዝርከብ ኣምባሳደር ቻይና ዉ ፔንግ ዜጋታቱ ኣብ ኬንያ ዝጽንሕሉ ንሕጊ ሃገር ከኽብሩ እንተዘይኮይኑ ንዓዶም ክፋነው ምዃኖም ኣጠንቂቑ እዩ ምስ ሬድዮ ኤርናይኩም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት
ብባይቶ ሰብኣዊ መሰላት ዝቁመት መርማሪት ጉጅለ ናብ ኢትዮጵያ ክትኣቱ ብመንግስቲ ሃገር ከም ዝተፈቕደላ ካብ ጀኔቫ ዝተመሓላለፈ ዜና ኣመልኪቱ። እታ መርማሪት ጉጅለ ኣብ ዝሓለፈ ራብዕቲ ኣብ ዘቕረበቶ ጸብጻብ ኣብ ሰሜናዊ ክፋል ኢትዮጵያ ድሕሪ ዝተወልዐ ግጭት ብኹሎም ወገናት ዘስካሕካሕ ግፍዕታት ኣብ ልዕሊ ሰላማዊ ህዝቢ ከም ዝተፈጸመ ገሊጻ። እታ ሰለስተ ዝኣባላታ መርማሪት ጉጅለ ኣብ ኢትዮጵያ ኣህጉራዊ መሰል ደቂ ሰብን መሰል ስደተኛታትን ክሳብ ሕጂ ብሰፊሑ ይጠሓስ ከም ዘሎ ኣብ ዘቕረበቶ ጸብጻብ ኣፍሊጣ። ናብ ኢትዮጵያ ምእታው መንግስቲ ሃገር ምፍቃዱ ብዝምልከት ሓለቓ ናይቲ ጉጅለ ካሪቤቲ ሙሩንጊ ኣብ ዝሃበቶ ምላሽ ናብ ከተማ ኣዲስ ኣበባ ጥራይ ዘይኮነ ናብ መላእቲ ሃገር ብናጽነት ክትንቀሳቐስ ክፍቀደላ ጸዊዓ። ንሳ ኣብ ቃላ መንግስቲ ኢትዮጵያ ናብ ኣዲስ ኣበባ ጥራይ ክንኣቱ ይፈቒዱልና እንተኾነ ተፈጺሙ ዝበሃል ዘሎ ገብናት ኣብ መላእቲ ሃገር ስለ ዝኾነ ብናጽነት መርምራና ክነካይድ ክፍቀደልና ኣለዎ ክትብል ኣተሓሳሲባ። ባይቶ ሰብኣዊ መሰላት ውድብ ሕብራት ሃገራት ኣብ ወርሒ ታሕሳስ ናይ ዝሓለፈ ዓመት እዩ ኣብ ኢትዮጵያ ዝፍጸም ዘሎ ምጥሓስ ሰብኣዊ መሰላት ንኽጻረ ፍሊት መርማሪት ጉጅለ መዚዙ። እታ ጉጅለ ዛጊት ኣኪባቶ ዘላ ጭብጥታት ኣብ ዞባታት ትግራይ፣ ኦሮሞ፣ ኣምሓራን ዓፈርን ንምእማኑ ዘጸግም ግፍዕታት ከም ዝተፈጸመ ቁጽሪ ምዉታት ንምፍላጡ ኣጸጋማ ኣብ ዝኾነሉ ኩነታት ምህላው ጥራይ ንርእሱ እታ ሃገር ኣብ ከመይ ኩነታት ከም ዘላ ዘርኢ ምዃኑ ኣብሪሃ። ኣብ መወዳእታ እታ ጉጅለ መንግስቲ እታ ሃገር ጽልእን ዓሌታዊ ምትፍናን ዘለዓዕል ናይ ጽልኢ መደረታት ደው ከብል ገበነኛታት ከኣ በብእዋኑ ኣብ ቅድሚ ፍርዲ ክቐርብ ኣበርቲዑ ክሰርሕ ጸዊዓ። ሓይሊ ንናጽነትን ለውጥን ሱዳን ኩሎም በርጌሳውያን ማሕበራት ተጠርኒፎም ሓድሽ ልፍንቲ ክምስርቱ ጻውዒት ኣቕሪቡ። እቲ ሓይሊ ኣሚሞ ብዘሎ መሰረት ኩሎም ምንቅስቓሳት እንተሰሚሮም ኣብ ውሽጢ 2 ሳምንታት ነቲ ብሓይሊ ስልጣን ሒዙ ዘሎ ወተሃደራዊ ጉጅለ ክዓልዎ ከም ዝኽእሉ ገሊጹ። ኣብ 30 ሰነ ንመላእ ሱዳን ዝተንከፈ ሰላማዊ ሰልፊ ድሕሪ ምክያዱ ማሕበራት ሰብ ሞያ ብዛዕባ እቲ ሰላማዊ ሰልፊ ገምጋም ንምክያድ ኣኼባ ኣካይዶም። ኣብቲ ብቐዳም ዕለት 2 ዝተኻየደ ኣኼባ ብጀነራል አልቡርሃን ዝምራሕ ወተሃደራዊ መንግስቲ ነቲ ሰላማዊ ሰልፊ ንምብታን ጎነጽ ብምጥቃሙ ናይ ዝሞቱን ዝቆሰሉን ሰባት ቁጽሪ ይውስኽ ምህላው ገምጋም ቀሪቡ። ኣብቲ ብቐዳም ዝተኻየደ ሰላማዊ ሰልፊ ብውሕዱ 9 ሰባት ክሞቱን ከለው ልዕሊ 600 ሰባት ከኣ ብከቢድን ፎኪስን ቆሲሎም ናብ ሆስፒታል ተወሲዶም። ሓይልን ናጽነትን ለውጥን ኣብቲ ኣኼባ ኣብ ዘቕረቦ ጸብጻብ ስቓይ ህዝቢ ሱዳን ክናዋሕን ወተሃደራዊ ምሕደራ ክቕጽልን ንገብር ዘለና ንሕና ብዘይ ምሕባርናይ ብምባል ኩሎም ብጥምረት እንተሰሪሖም እቲ ወተሃደራዊ ጉጅለ ናይ 2 ሳምንታት ጥራይ ዕድመ ከም ዘለዎ ኣመልኪቱ። ቅልውላዊ ሱዳን ንምፍታሕ ኣብ መንጎ ሓይልን ናጽነትን ለውጥን ወተሃደራዊ ጉጅለን ዘተ ሰላም ንምክያድ ብሕቡራት መንግስታት ኣሜሪካን ስዑድ ዓረብን ዝተበገሰ እማመ ዛጊት ዝኾነ ፍረ ኣይርኣይን ዘሎ። ፍሉይ ኣሃዱ ሰራዊት ሶማል ብውሕዱ 40 ኣባላት አልሸባብ ከም ዝቐተለ ኣፍሊጡ። ሽንህዋ ካብቲ ሃገር ኣብ ዘርግሖ ሓበሬታ ኣብቲ ኣብ ማእከላይ ዞባ ሸበሌ ዝተኻየደ ውግእ ኣስማቶም ዘይተገልጸ ሓለፍቲ አልሸባብ ክቕተሉን ከለዉ ሓያሎ መካይን ከም ዝተቓጸላ ኣፍሊጡ። አልሸባብ ካብ ዝበስሐ ክፋል ሶማል ተደፊኡ እኳ እንተኾነ ኣብ ርሑቕ ገጠራት ዝርከብ ከባቢታት ገና ኣብ ትሕቲ ቁፅፅሩ ምህላው ነቶክቲ ኣብ ምጽዋድን ናይ ቃጽ መጥቃዕቲ ኣብ ምክያድን እዩ ተሓጺሩ ጸኒሑ። ብኻልእ ወገን ፕሬዚደንት ሶማል ሓሰን ሼክ ማሕሙድ ካብ ዕለት 3 ክሳብ 5 ሐምለ ወግዓዊ ዑደት ንምፍጻም ናብ ቱርኪ ኣምሪሑ። ክልቲአን ሃገራት ቁጠባዊ ዝምድና ዝጸንሐን ኮይኑ ኣብዚ ናይ ሓሰን ሼክ ዑደት ዝያዳ ኣብ ዞባ ጉዳያት ዘተኮረ ዘተ ከም ዘካይዱ ማዕከናት ዜና ቱርኪ ሓቢረን። ሶማል ካብ ዩክሬን እትዕድጎ ዝነበረት እኽሊ መተካእታ ንምርካብ ምስ ሓያሎ ሃገራት ትዘራረብ ምህላዋ እዩ ዝንገር። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶሉስ ፍጻሜታት ኣብ ኢትዮጵያ ኣብ ክልል ዓፈር ዝርከብ ማዓስከራት ስደተኛታት ዝነብሩ ተወላዶ ትግራይ ተላባዒ ሕማም ኣትይዎም ምህላው ኮሚሽን ሰብኣዊ መሰላት ሃገር ገሊጹ። እቲ ኮሚሽን ኣብ ዝሃቦ መግለጺ ኣብ ህጻናት ጥራይ ክርአ ዝጸንሐቲ ናይ ምልባዕ ባህርያት ዘለዎ ሕማም ናብ ዓበይቲ እውን ክመሓላለፍ ጀሚሩ ምህላው ሓቢሩ። ፈደራላዊ መንግስቲ ኢትዮጵያ ንሓይልታት ትግራይን ኩናት ኣብ ዝጀመሩሉ እዋን ኣብ ክልል ዓፈር ዝነበሩ ተወላዶ ትግራይ ኣብ ማዓስከራት ስደተኛታት ከም ዝዳጎኑ ተገይሩ። ገለ ካብቶም ተወላዶ ትግራይ ብገበን ዝሕተቱ ኣለዉ ብዝብል ምኽንያት ዝኾነ ሰብ ካብቲ ማዓስከር ክንቀሳቐስ ፍቑድ ስለ ዘይኮነ ካብ ማዓስከር ዝያዳ ናብ ሰፊሕ ቤት ማእሰርቲ ይቐርብ ክብሉ እዮም ተጣበቕቲ መሰላት ዝገልጽዎ። ኣካያቲ ማዓስከር ስደተኛታት ሰመራ ንጋዜጠኛታት ኣብ ዝሃብዎ ቃል ኣብቲ ማዓስከር ግቡእ መደቀስን ስሩዕ ኣመጋግባን ንኽህሉ ሲትረፍ ሓሚሙ እኳ ሰብ ሕክምናዊ ኣገልግሎት ዝረኽበሉ ቦታ ከም ዘየላ ሓቢሮም።
ኮሚሽን ሰብአዊ መሰላት ኢትዮጵያ ክሳብ ወርሒ ግንቦት ኣብ ዝነበረ ግዜ ብዝገበሮ መጽናዕቲ ኣብ ማዓስከር ሰመራ ብሰንኪ ተላባዒ ሕማም ህይወቶም ዝሓለፉ ሰባት ምህላዎም አመልኪቱ። ብፍላይ ኣብ ናይ ጥንስን ሕርስን እዋን ዝርከባ ኣዴታት እቲ ማዓስከራት ልዕሊ ዓቕሙ ሰብ ሒዙ ስለ ዘሎ ምስ ጻዕቅን ዋሕዲ ቀረባትን ተደሚሩ ኣብ መከራ ወዲቐን ምህላወን እቲ ኮሚሽን ኣተሓሳሲቡ። ካብ ሓሙስ 30 ሰነ ዝጀመረ ህዝባዊ ናዕቢ ሱዳን ናህሩ ከይዝሓለ ገና ይቕጽል ከም ዘሎ ካብቲ ሃገር ዝሰፈነዎ ዜና አመልኪቱ። ወታደራዊ መንግስቲ ሃገር ሰልፈኛታት ንምብታን ጎነጽ ምጥቃሙ ብውሕዱ 9 ሰባት ክሞቱ እንከለዉ ልዕሊ 600 ቆሲሎም ሕክምናዊ ረድኤት ይግበረሎም ምህላው ተገሊጹ እዩ። ኣብ ዓበይትን ንኣሽቱን ከተማታትን ሓውሲ ከተማታትን ብሓባር ኣብ ዝካየድ ዘሎ ህዝባዊ ኣብያ ሰልፈኛታት ምስ ሓይልታት ጸጥታ ክራጸሙ፣ ጎማታት መኪና ክቃጽሉን መንገድታት ብደናጉላ ክዓጽውን ከም ዝተረኣዩ ናይ ዓይኒ መሰኻኽር ንጋዜጠኛታት ቃሎም ሂቦም። ኣብቲ ናይ ዕለት 34 ሓምለ ውዕሎም ሰልፈኛታት ብዝያዳ ካብቲ ጎንፂ ሃዲኦም ኣብ ኣፍደገ ኣገደስቲ መንግስታውያን ቤት ጽሕፈታት ኮፍ ብምባል ነቲ ኣብኦም ይቕጽልዎ ምህላዎም ይግለጽ። ብጀነራል አልቡርሃን ዝምራሕ ወታደራዊ ጉጅለ ስልጣን ብዕልዋ ካብ ዝሕዝ ንድሓር ብሓድሽ ማዕበል ዝጀመረ ህዝባዊ ናዕቢ ሱዳን እቲ ጉጅለ ስልጣኑ ንሲቪላዊ መንግስቲ ክረክብ ዝጽውዕ እዩ። እቲ ወታደራዊ ጉጅለ ናይ ሓቂ ጥያይት ናብ ህዝቢ እንዳተኮሰ እውን ከይተረፈ ብዘይ ዕረፍቲ ነቲ ሰላማዊ ህዝቢ ክቆጽዮም ምፍታኑ ብዝሒ ናይ ዝሞቱን ዝቆስሉን ዘለዉ ሰባት ካብ ዕለት ናብ ዕለት ይውስኽ ኣሎ። ንኢትዮጵያ ኬንያን ታንዛንያን ዘራኽብ መስመር ሓይሊ ኤሌክትሪክ ኣብዚ ዓመት እዚ ክዛዘም ምዃኑ በዓል መዚ ኤሌክትሪክ ኬንያ ሓቢሩ። እቲ ብመንግስቲ ዝውነን በዓል መዚ ኤሌክትሪክ ኬንያ ናይሮቢ ካብ ዝርከብ ቤት ጽሕፈቱ ብዝሃቦ መግለጺ መስመር ኬንያ ኢትዮጵያ ኣብ ወርሒ ጥቅምቲ መስመር ኬንያ ታንዛንያ ከዓ ኣብ ወርሒ ታሕሳስ ናይ ዝሒዝናዮ ዘለና ዓመት ክዛዘም ከም ዝኾነ ፍሊጡ። ቀንዲ ረብሓ ናይዚ መርበብ ኤሌክትሪክ ኣብ መንጎ ዘን ሃገራት ዝግበር ናይ ጸዓት ንግዲ ብዘይ ዕንቅፋት ካብ ናብን ክመሓላለፍ ዝሕግዝ ይኽብል እቲ ትካል ይገልጽ። ኢትዮጵያ ንሰደድ ካብ ዝዓለመቶ ኤሌክትሪካዊ ጸዓት ናብ ኬንያ ክትሸይጥ ኬንያ ናብ ታንዛንያ ከተመሓላለፍ ዝብል ስምምዕ 3 ሃገራት ክሰርሓሉ ከም ዝጸንሐ ይግለጽ። ኬንያ ካብ እተፍርዮ ጸዓት ኤሌክትሪክ ካብ ኢትዮጵያ እታዊ ትገብሮ ኣዝዩ ብዋጋ ስለ ዝሓስር ኣብ መነባብሮ ህዝቢ ዓብ ለውጢ ከምጽእ ትጽቢት ኣለና ክብል በዓል መዚ ኤሌክትሪክ ኬንያ ይትስፎ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ቀዳማይ ሚኒስትር ኢትዮጵያ አብይ አሕመድን ወታደራዊ መራሒ ሱዳን ጀነራል ዓብደልፈታሕ አልቡርሃንን ርክብ ኣካይዶም። ክልቲኦም መራሕቲ ብሰሉስ 5 ሓምለ ኣብ ኬንያ ብዘካየድዎ ርክብ ኣብ መንጎ ሃገራቶም ተፈጢሩ ዘሎ ደባዊ ግጭት ብሰላማዊ መገዲ ብዘተ ክፈትሑ ከም ዝተሰማምዑ ተገሊጹ። ድሕርቲ ኣብ ከተማ ናይሮቢ ዝተኻየደ ርክብ ቀዳማይ ሚኒስትር ኢትዮጵያ ብዝሃቦ ጋዜጣዊ ዋዕላ ምስ ጀነራል አልቡርሃን ዘካየድዎ ዘተ እቲ ጉዳይ ዶብ ሰላማዊ መዕረፊ ክርከቦ ተጻብኦታት ደው ኣቢሎም ናብ ዘተ ምዝኣትዉ ከም ዝኾነ ምስ ስምምዖም ገሊጹ። ብወገን ሱዳን ነዚ ዘተ ይኹን ነቲ ብቐዳማይ ሚኒስትር ኢትዮጵያ ዝተዋህበ መግለፂ ብዝምልከት እዚ ዜና ናብ ስቱድዮ ክሳብ ዝኣተወሉ ግዜ ዝኾነ መብርሂ ተዋህበን። ኣብ ከተማ ናይሮቢ ዝካየድ ዘሎ ዋዕላ ኢጋድ ንምስታፍ ናብ ኬንያ ዘምርሑ መራሕቲ ሱዳንን ኢትዮጵያን ነቲ ኣጋጣሚ ክጥቀምሉ ምኻሎም ንሰላም ቅርብነት ዘርኣዩ ይመስሉ ዝብል ትዕዝብታት ይወሃበሎ። ብዞባ ኣልፋሽጋ ናይ ብጽሒተ ይሕቶ ዝተላዕለ ግጭት ናብ መጥቃዕቲ ከቢድ ብረት ብምስጋሩ ነቲ ዞባ ኣብ ርእሲ ዘለዎ ቅልውላው ናብ ዘይውፃዕ ዓዘቕቲ ከይሸሞ ብሓያል ወገናት ተሰጊዩ ይርከብ። ኣብ ምዕራብ ኢትዮጵያ ክልል ኦሮሚያ ኣብ ዓሌት ዝሰረተ ግጭት ብሰፊሑ ዝካየደሉ ዘሎ እዋን ሓድሽ ብዝተላዕለ መጥቃዕቲ ልዕሊ 300 ሰባት ተቐቲሎም። ቀንዲ ዕላማ ናይቲ መጥቃዕቲ ናብ ናይ ኣምሓራ ትውልዲ ዘለዎም ምዃኑ ዝገለጹ ተጣበቕቲ መሰላት ሃገር ብዕጡቓት ጉጅለታት ዝተኻየደ እዩ ካብ ምባል ሓሊፎም ዝርዝር ሓበሬታ ይሃቡን። ቀዳማይ ሚኒስትር አብይ አሕመድ ብማሕበራዊ መራኸቢታት ኣብ ዘርግሖ መግለጺ በቲ መቕዘፍቲ ኢሉ ዝሰመየ ገበናት ተሓታቲ ምንቅስቓስ ሓርነት ኦሮሞ ኢሉ ኣብቲ ብሶኒ ወጋሕታ ሰዓት 4 ከም ዝጀመረ ዝግለጽ ዘሎ ህልቂት ሰላማውያን ሰባት እቶም ዕጡቓት ኣዴታት፣ ህፃናት፣ ኣረጋውያንን መንስያትን ብዘይ ኣፈላላይ ከም ዝቐተሉ ናይ ዓይኒ መሰኻኽር ንቢቢሲ ብዝሃቦ ቃል ገሊጾም።
ክሳብ 70 ዝበጽሕ ኣባይቲ ናይቶም ግዳያት እውን ብሓዊ ከም ዝተቐጸለ እቶም መሰኻኽር ሓቢሮም። እዚ ኣብ ቀለም ወለጋ ዝተባሃለ ዞባ ከም ዝተፈጸመ ዝግለጽ ዘሎ ሞት ሰላማውያን ሰባት ገና ምእራይ ሬሳታት ስለ ዘይወዳእና ክንደይ ከም ዝተቐትሉና እውን ኣይንፈልጥን ክብሉ እዮም ካብቲ ፍጻሜ ዘምለጡ ንኣህጉራውያን ማዕከናት ዜና ቃሎም ዝህቡ ዘለዉ። ካብ መንግስቲ ኢትዮጵያ ዝተዋህበ ወግዓዊ ቁፅሪ ሞታት የለን። ተመሳሳሊ ዘስካሕክሕ ፍጻሜ 2 ቅነብ ዘይመልአ ግዜ ምፍጻሙ ዘዘኻኸሩ ተጣበቕቲ መሰላት ኢትዮጵያ መንግስቲ እታ ሃገር ነዚ ናይ ብሄር ግጭታት ብኣግኡ ደው እንተዘየቢልዎ በሰልኡ ንዘበናት ነታ ሃገር ከሳቕያዩ ብምባል የጠንቅቑ። ላዕለዎት ሰበስልጣን ሚኒስትሪ ጉዳያት ወፃኢ ኢራን ብዛዕባ ጉዳይ የመን ብዝምልከት ምስ ወከልቲ ውድብ ሕቡራት ሃገራት ዘተካይዶም። ኣብቲ ብሰሉስ 5 ሐምለ ዝተኻየደ ኣኼባ ፍሉይ ልኡኽ ውድብ ሕቡራት ሃገራት ኣብ የመን ሃንስ ግሩድንበርግ ኢራን ኣብ የመን ሰላም ክሰፍን ሰላማዊ ፍታሕ ምምጻእ ምስታፋ ብሓጎስ ከም ዝቕበሎ ኣፍሊጡ። ኣብቲ ርክብ ላዕለዋይ ኣማኻሪ ሚኒስተር ጉዳያት ወፃኢ ኢራን ዓሊ ኣስጋሪ እቲ ኣብ የመን ዘሎ ግዜያዊ ተኹሲ ደው ናይ ምባል ስምምዕ ቀዋሚ ዝኾነሉ መንገድታት የናዲ ከም ዘሎ ሓቢሮም። ኢራን ሃናፂ ኣብ ዝኾነ ሰላማዊ ፍታሕ ንምንዳይ እንተተዋፊራ ህዝቢ የመን ናብ ንቡር ህይወቱ ክምለስ ይኽእል እዩ ዝብል እምነት ከም ዘለዎም ወከልቲ ውድብ ሕቡራት ሃገራት ገሊፆም። ንመንግስቲ የመን ካብ ስልጣኑ ኣልዩ ኣብ ስደት ከም ዝሰፍር ብምግባር ንዝበዝሐ ክፋል የመን ዝቑፃፀረ ሕቲ ብኢራን ከም ዝድገፍ እዩ ዝግለጽ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሓሙስ ፍጻሜታት ኢራን ህላዊኣ ኣብ ቀይሕ ባሕሪ ንምዕባይ ኣብ እትሰርሓሉ ዘላ እዋን ተወሰኽቲ መራኽብ ኩናት ምውፋራ ኣቐልቦ እስራኤልን ምዕራባውያን ሃገራትን ክስሕብ ምጅማሩ ተገሊጹ። ማዕከናት ዜና እስራኤል ብዘቃልሕኦ ዘለዋ ዜና መሰረት ኢራን ኣብ ቀይሕ ባሕሪ ኣዋፊራተን ዘላ መራኽብ ኩናት ንእስራኤል ጸጥታዊ ስጋኣት ይኾና ምህላወን ሓቢረን። ሚኒስተር ምክልኻል እታ ሃገር ቤኒ ጋንትስ ኣብ ዝሃቦ መግለጺ ብፍላይ ኣብ መጻቦ ባብ ኤል መንደብ ናይ ስለያ መራኽብ ኩናት ኢራን ከም ዝተዋፈራ ዝሕብር ጭብጢ ኣኪብና ኣለና ክብል ገሊጹ። ኣቐድም ኣቢላ ኣብቲ ዞባ ዝነበረት ናይ ኢራን መርከብ ጽገና ክግበረላ ብዝብል ምኽንያት ምስ ተኣልየት መተካእታ ዝተዋፈረት መርከብ ኩናት ሙሉእ ናይ ስለያ ዕጥቅና ጽዋርን ዝዓጠቐት እያ ክብል እዩ እቲ ሚኒስተር ምክልኻል ዝገልጽ። ኣብ ጅቡቲ ዓስኪሩ ዘሎ ሰራዊት ኣሜሪካ ነታ መርከብ ኣቐዲሙ ኣለሊዋ እኳ እንተጸንሐ ንኻልኦት ሃገራት ሓበሬታ ይሃበን ክትብል እስራኤል ትወቅስ። ኢራን ንግዳዊ መራኽባ ንምሕላው ኣብ ቀይሕ ባሕሪ 6 መራኽብ ኩናት ከተዋፍርን ከላ እስራኤል ብወገና ህላዊ ኢራን ኣብቲ ዞባ ጸጥታዊ ስጋት ጥራይ ዘይኮነ ናይ ባሕሪ ንግዳዊ ንጥፈታት እውን ኣብ ሓደጋ ምህላውያ ትገልጽ። ታሕተዋይ ባይቶ ወከልቲ ህዝቢ ኢትዮጵያ ኣብ ምዕራባዊ ዞባታ ሃገር ንዝተፈጸመ ቅትለት ልዕሊ 300 ሰላማውያን ሰባት እተጽንዕ ኮሚቴ ቆይሞ ብፍላይቲ ኣብ ከባቢታት ቀለም ወለጋ ዝተፈጸመ ዘስካሕክሕ ኣረሜናዊ ተግባር ተባሂሉ ዝግለጽ ዘሎ ፍጻሜ ግንባር ሓርነት ኦሮሞ ፈጺምዎ ክብል እዩ መንግስቲ እታ ሃገር ዝኸስስ። ሓለፍቲ እቲ ግንባር ነቲ ናይ መንግስቲ ኢትዮጵያ ክሲ ብምንጻግ በንጻሩ ሓይልታት ጸጥታ መንግስቲ ንዘጋጠሞም ስዕረት ንምሽፋን ዝፈጸምዎ እዩ ብምባል ምላሽ ሂቦም። እዛ ትቐውም ዘላ ኮሚቴ ነቲ ተፈጺሙ ዝበሃል ዘሎ ጃምላዊ ህልቂት መን ሓላፍነት ከም ዝወስደሉን ዳግማይ ተመሳሳሊ ፍጻሜ ኸይክሰት መፍትሒ ከተናድይን ትጽቢት ተገይሩላ ኣሎ። ብህይወት ዘምለጡ ገለ ነበርቲ ቀለም ወለጋ ኣብ ጣሻታትን ከባቢ ዓድታትን ተሓቢኦም ከም ዘለዉ እዮም ናይ ዓይን መሰኻኽር ዝገልጹ። ሕብረት ኣፍሪቃ ነቲ ፍጻሜ ብዝምልከት ኣብ ዘውፅኦ መግለጺ መንግስቲ ግዜ ከይወሰደ ጹጺ መርመራ ከካይድ ተላብዩ። እቲ ሕብረት ብተወሳኺ ፈደራላዊ መንግስቲ ድሕነት ዜጋታቱ ምሕላው ሓላፍነቱ ምዃኑ ብምዝኽኻር ነቲ ሙሉእ ኣቓልብኡ ስሒቡ ዘሎ ምስ ሓይልታት ትግራይ ዝካየድ ኩናት ብሰላም ፈቲሑ ኣብ ዝተፈላለዩ ዞባታት ዝተላዕለ ብሄር ዝመንቀልዩ ግጭት ክህድእ ጸዊዑ። ወተሃደራዊ መራሒ ሱዳን ጀነራል ዓብዱልፈታሕ አልቡርሃን ሓድሽ መሰጋገሪ መንግስቲ ንምምስራት ዘቕረቦ እማመ ብበርጌሳውያን ማሕበራት ድሕሪ ምንጻጉ ኣብ ስልጣን ዝጸንሑ ኣባላተን ማሕበራት ካብ ስልጣኖም ኣባሪሩ። ማዕከናት ዜና ሱዳን ብዝህቦ ዘለዋ ሓበሬታ መሰረት ሓይሊ ንናጽነትን ለውጥን ጀነራል አልቡርሃን መስሪትዎ ዘሎ መንግስቲ ክትዓራረይ ዘይኮነ ፍጹም ካብ ሱሩ ተማሕዩ ስልጣን ናብ ሲቪላዊ ምምሕዳር ክቕየር ከም ዝደሊ ኣፍሊጡ።
እቶም ካብ ስልጣኖም ዝተሰጉ 5 ሰበስልጣን ወግዓዊ ናይ ስንብታ ወረቐት ከም ዘይተዋሃቦምን ኣባላት ጸጥታ ሃንደበት መጽኦም መካይኖምን ካልእ ንብረት መንግስትን ከም ዘሕደግዎምን ንጋዜጠኛታት ገሊጾም። ብኻል ወገን ኣብ ቀጻሊ ናይ ተቃውሞ ሰልፍታት ዝርከብ ህዝቢ ሱዳን ሓይልን ናጽነትን ለውጥን ነቲ ብጀነራል አልቡርሃን ዝቐረበ እማመ ከይቀበሎ ኣተሓሳሲቡ። እቲ ወተሃደራዊ ጉጅለ ብዕልዋ ስልጣን ካብ ዝሓዘላ ዕለት ጀሚሩ ተኣማንነቱ ኣጥፊኡ እዩ ዝብል ህዝቢ ሱዳን ኣብ ሰላማዊ ሰልፍን ከለዉ ብሓይልታት ጸጥታ ዝሰቐስሉ ዜጋታቶም ሕነ ዝፍደይ እቶም ኣብ ስልጣን ዘለዉ መራሕቲ ናብ ፍርዲ ምዝቐርቡ እዩ ክብሉ ብዓውታ የቃልሑ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ጀነራል አልቡርሃን ናይ ሱዳን ወተሃደራዊ ጉጅልኡ ካብ ስልጣን ተኣልዩ ሓላፍነት ናብ ሲቪላዊ ምምሕዳር ከሰጋግር ምዃኑ ገሊጹ። እቲ ጀነራል ኣብ ናይሮቢ ዝተኻየደ ዋዕላ ኢጋድ ድሕሪ ምዝዛሙ ንህዝቢ ሱዳን ኣብ ዝሃቦ መደረ እቲ ወተሃደራዊ ጉጅለ ብሕጂ ኣብ ዝቕውም ጊዜያዊ መንግስቲ እውን ከም ዘይሳተፍ ገሊጹ። እንተኾነ ኩሎም ተቃወምቲ ውድባትን ሲቪካውያን ማሕበራትን ንመደረ እቲ ጀነራል ብዓይኒ ጥርጣረ ከም ዝርእይዎን ገለ ዝተሓበ ኣጀንዳ ክህልዎ ከም ዝኽእልን ገሊጾም። ጊዜያዊ ሚኒስተር ጉዳያት ወጻኢ ዓሊ ሳዲቅ ብረቡዕ 7 ሐምለ ኣብ ሃገሩ ንዝርከቡ ዲፕሎማሰኛታት ኣብ ዝሃቦ ጋዜጣዊ ዋዕላ ብወገኑ ጀነራል አልቡርሃን ዝሃቦ መግለጺ ንጹር ምዃኑ እቲ ወተሃደራዊ ጉጅለ ኸኣ ድሕነት ሃገርን ህዝብን ኣብ ምሕላው ተሓጺሩ ምምሕዳር ሃገር ናብ ሲቪላዊ መንግስቲ ከረክብ ድሉው ምዃኑ ገሊጹ። ብድሕሪዚ ናይ ጀነራል አልቡርሃን ውሳኔ መሰጋገር መንግስቲ ኣብ ምምስራት ክትተሓጋገዝ ዝቖመት ካብ ኢጋድ ሕብረት ኣፍሪቃን ሕቡራት ሃገራትን ዝተዋፀት ጉጅለ ጀሚራቶ ዝጸንሐት ስራሕ ብወግዒ ደው ከም ዘበለት ገሊጻ። እታ ኮሚቴ መግለጺያ ወተሃደራዊ ጉጅለ ካብ ፖለቲካዊ መስርሕ ሱዳን እንተሲሒቡ ናይ ሽምግልና መስርሕ ምክያድ ኣገዳስነት የብሉን ኢላ። መደረ ጀነራል አልቡርሃን ዘይንጽርን ብዙሕ ሕቶታት ዘለዓዕልን ኣብ ርእሲ ምዃኑ ህይወት ኣማይት ዝወሰደ ሰላማዊ ሰልፊ ህዝቢ ሱዳን ሓሳቡ ዘይቀየሮ ሃንደበት ነዚ ውሳኔ ዝክወስድ ዝደረኹ ምኽንያት ኣየነጸረን። ቀዳማይ ሚኒስትር ኢትዮጵያ አብይ አሕመድ ኣብ ዝሓለፈ 3 ሳምንታት ብኣማይት ዝቝጸሩ ሰባት ቀቲሎም ኢሉ ንዝኸሰሶም ዕጡቓት ሓይልታት ኦሮሞ ብወተሃደራዊ ሓይሊ ክንድምስሶም ኢና ኢሉ። እቲ ቀዳማይ ሚኒስትር ንባይቶ ሃገሩ ብ5-7 ሐምለ ብዝሃቦ መደረ እቲ ብሸኔ ዝፍለጥ OLA ኣብ ዞባ ወለጋ ንተወላዶም ሓራፈልዩ ናይ ዝገበሮ መጥቃዕቲ ሰራዊት መንግስቲ ዝህቦ ምላሽ ምድምሳስ ናይቲ ዕጡቕ ሓይሊ ከስዕብ ኢሉ። ንሱ መግለጺኡ ኣብቲ ዞባ ዝርከቡ ኣባላት ሰራዊቱን ሓይልታት ፖሊስን መዓልታዊ ይሞቱ ምህላዎም ብምእማን ድሕነት ህዝቢ ንምርግጋጽ ንኸፍሎ ዘለና ዋጋ ከቢድ ክብል ገሊጹ። ኣብ ማሕደርቲ ንኡሳን ዞባታት እውን በቲ ዕጡቕ ሓይሊ ይቕተሉ ምህላዎም ገሊጹ። ጸጥታ ሃገሩ ኸውሕዝ ተሸጊሩ ከም ዘሎ ዝንገረሉ ቀዳማይ ሚኒስትር አብይ ምስ ሓይልታት ትግራይ ዘተ ሰላም ንምክያድ ሽማግለ ተመሪጻ እኳ እንተላ እቲ ዝረረብ እንተዘይተዓዊቱ ጉዳይና ብሓይሊ ብረት ክንፈትሕ ክንግደድ ኢና ኢሉ። ኣብ ምዕራብ ኢትዮጵያ ቅድሚ 3 ሳምንታት ብጃምላ ናይ ዝተቐትሉ ሰባት ቁጽሪ ልዕሊ 320 ከም ዝበጽሐ ክግለጽ እንከሎ ኣብዚ ናይ ሶኒ ዝሕዝን ፍጻሜ ግና ቁጽሪ ናይ ዝሞቱ ሰባት እውን ገና ብልክዕ ኣይተፈልጠን ዘሎ። ኣብ የመን ጸኒዑ ዝጸንሐ ጊዜያዊ ተኽሲዶ ናይ ምባል ስምምዕ ብምኽንያት ዒድ አልኣድሓ ከም ዝተናውሐ ተገሊጹ። ዕጡቓት ሕቲ ሰራዊት የመን ከምኡውን ብስዑድ ዝምራሕ ሕልፍንታ ሃገራት ዓረብ ብሓባር ነቲ ስምምዕ ከም ዝተቐበልዎ ፍሉይ ልኡኽ ሕቡራት ሃገራት ኣብ የመን ሃንስ ግሩድንበርግ ገሊጹ። እቲ ፍሉይ ልኡኽ ኣብ መግለጺኡ ኣብቲ ዘተ ዝተሳተፉ ኩሎም ወገናት ንዘረኣይዎ ጻዕሪ መጒሱ። ብኻል ወገን ሓይሊ ባሕሪ ብሪጣንያ ናብ ሓይልታት ሕቲ ዘምርሕ ዝነበረ ዝተራቐቐ ሚሳይላት ከም ዝሓዘ ፍሊጡ። ኤምባሲ ብሪጣንያ ኣብ ሕቡራት ኢማራት ዓረብ ኣብ ዝውፅኦ መግለጺ ብኢራን እትውነን መርከብ ሚሳይላት ጽዒና ናብ የመን ኣብ እትጓዓዘሉ ዝነበረት እዋን ኣብ መጻብቦ ዖማን ምስ በጽሐት ከም ዝተሓዘት ኣፍሊጡ። ኢራን ንሓይልታት ሕቲ ትድግፍ ምህላዋ ብትኽሰሰሉ እዋን ናይ ኣሉታ ምላሽ ክትህበሉ ጸኒሓ። ኣቐድም ኣቢሉ ላዕለዋይ ኣማኻሪ ሚኒስተር ጉዳያት ወጻኢ ኢራን ዓሊ ኣስጋሪ ኣብ የመን ዘሎ ጊዜያዊ ተኽሱ ደው ናይ ምባል ስምምዕ ቀዋሚ ዝኾነሉ መንገድታት የናዲ ከም ዘሎ ንፍሉይ ልኡኽ ሕቡራት ሃገራት ኣብ የመን ገሊጹ እዩ። ሬድዮ ኤረና ናጻ ድምፂ ኤርትራውያን